በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሰላም ስድራ ልዑል እግዚአብሔር ክብራት ተኸታተልቲ ተኣኪብ ከመይ ኣለኹም? ሓራይ ሕጂ ሒዘልኩም ዝመጻኹ ትምህርቲ ተዋህዶ ኣልዓን ብርስያ ማለት እዩ። ክብሪ ሓውና ዲያቆን ክብሮም ሃይለ መለኮት ዝጸሓፋ ያው ከምኡውን ሓፍትና ተኪአን ወለተ ጽዮን ተቕርበልና ዝነበረት ያው መጽሓፍ እያ። ኣጋጣሚ ኮይኑ ናይ ሞባይል ችግር ኣይተስተኻኸለልና እሞ ስቕኢለ ሕፅር ኣቢለ ከቕረባ ኢለ ሓሲበ ኣለኹ ማለት እዩ። ንምስትዋስ ዝኣክል መበል 15 ክፋል ሓደ ክልተ ሓረግ ከንብብ እየ ክልተ መስመር ማለት እዩ። ንምስትዋስ ዝኣክል መበል 15 ማለት እዩ። ናይ መበል 15 ካብኡ መበል 16 ክፋል ክንቅጽል ኢና ማለት እዩ። ኣእዳው ዘርጊሑ ኣብ ዕፀ መስቀል ብፍቕሪ ንድሕነት ክጽውዐና ወዓለ እሞ እምበኣር ሃዋርያ ጳውሎስ ካብታ ፍቕሪ ኣምላኽ ዝፈልየና መን እዩ ዝበለ ካብዛ ፍቕሪ ኣምላኽ እዚኣ እዩ ይብለና ኣብ ሮሜ ምዕራፍ 8 መበል 36 ማለት እዩ። ትምህርቲ ተዋህዶ ኣልዓን ብርስያ ምዕራፍ መበል 16 ክፋል እንሆና ከብለኩም እቲ ኣብ ውሽጢ ባህሪ ኣምላኽ ዘሎ ፍጹም ፍቕሪ እዩ። ነቲ ናይ ድሕነትና መንገዲ ዝኾነ ሞት ወዲ ኣምላኽ ዘምጽኦ ኣባ ሄራቆስ ፍቕሪ ሰሓቦ ለወልድ ሃያል እምነበሩ ወኣብጽሖ እስከ ለሞት ፍቕሪ ንሓያል ወልድ ካብ መንበሩ ሰሓቦ ክስካብ ሞት ድማ ኣብጽሖ ዝበለውን ነዚ እዩ። ያው ግእዝ ብዙሕ ኣይኮንኩን በዚ ኣጋጣሚ መንገዲ ክርስትና መንገዲ ህይወት እዩ። እዚ ፍጹምን ዘለዓለማውን ህይወት እዚ ድማ ካብ ናይ እግዚኣብሔር ፍቕርን ፍቓድን ዝተበገሰ ምዃኑ መጽሓፍቲ ይምህሩና። እግዚኣብሔር ንዓና ዘላቶ ዓላማ ሓንቲ እያ። ንሳ እውን ናይ ድሕነትን ሰላምን ዕላማ ነቢ ኤርምያስ ኣነ ዝሓስበልኩም ዘለኹ ሓሳብ ይፈልጦ እየ መፈጸምታን ተስፋን ክህበኩም ሲ ሓሳብ ድሓን እምበር ናይ ክፉ ኣይኮነን ይብል እግዚኣብሔር ይብል ትንቢተ ኤርምያስ ምዕራፍ 29 ቁጽሪ 11 መጽሓፍ ቅዱስ እግዚኣብሔር ዓለም ኩሉ ክድሕን እምበር ዋላ ሓደ እኳ ከይጠፍእ ምእንቲ ሓደ ዝፈትዎ ወዱ ክስካብ ዝህብ ንዓለም ብናጻ ፈተዋ ከምኡ እውን ናብ ናይ ክርስቶስ መንግስቲ ክንኣቱ ምልኣት እምነት ይሃልወና። ወንጌል ዮሐንስ ምዕራፍ 3 ቁጽሪ 16 ቀዳማይ ጴጥሮስ ምዕራፍ 1 ቁጽሪ 11 ስለዚ ዕላማን ፍቓድን ኣምላኽ ሰብ ኩሉ ክድሕንን መንግስቲ ኣምላኽ ክወርስን እዩ እሞ በዚ ፍቕርን ፍቓድን ኣምላኽ ክንግዛእ ይግባእ። ምዕራፍ 6 ምስ እግዚኣብሔር ዘንብር እምነት እግዚኣብሔር ብርሃነይን መድሓነይን እዩ። መዝሙረ ዳዊት ምዕራፍ 26 ኣብ ቅንፍ 27 ቁጽሪ 1 በቲ ሓይሊ ዝበና ኣምላኽ ንኹሉ ይኽእሎ እየ ዝብል ጽኑዕ እምነት ዘየፍርሶ ጸገምን ዘይመልኦ ጉድለትን የለን። ፊልጶስ ምዕራፍ 4 ቁጽሪ 13 እዚ ሓቂ እዚ ከም ዘሎ ኮይኑ ሰባት ካብ ድኻምና ዝተልዓለ በዚ ዘለኽዎ ኩነታት ክቕጽል ኣይክእልን ደካማ እየ ክንብል ከለና ንሱ እቲ ዘይቅየር ኣቦና እግዚኣብሔር ግና ኣብ ውሽጢ ድኻምና ሓይሊ እዩ። ንዓና ዝተበተኸ መሲሉ ዝተረኣየና ህይወት ንሱ ብጸጉኡ ብዙሓት ይጽግኖ። ኣብ መጽሓፍ ንሱ ከዓ ሓይለይ ብድኻም እዩ ዝፍጽሞ እሞ ጸጋይ ይኣኽለካ በለኒ ካልኣይ ቆሮንጦስ ምዕራፍ 12 ተባሂሉ ከም ዝተጻሓፈ እግዚኣብሔር ኣብ ግዜ ድኻምና ሓይሊ እዩ ኩሉ እንኽእል ጸጉኡ ልዕሊ ኩሉ እኹል እዩ። ካብ ኩሉ ንላዕሊ ደቂ ሰባት ክንምነዮን መርሃ ህይወትና ክንገብሮን ዝግብአና ዓብይ ነገር እንተሃለወ እዚ ጸጋ እግዚኣብሔር እዩ። ጸጉኡ እንተደኣ በዚሕልና ኩሉ ነገር ናትና እዩ። ተስፋ ዘለዎ ብሩህ ህይወት ንኽንመርሕ ድማ ይኽእለና። እግዚኣብሔር ብርሃነይን መድሓኒተይን እዩ ዝብል ምስጋና ዳዊት ኣምላኽና እግዚኣብሔር ናይ ድኻም መድሓኒት
هيوت نزلمتو كل دما برهان لبي أخليل كل منفساويان كبرتات مخانو يحبرلنا مزمور داوود مقراف 26 ኣብ ቅድሚ 27 ቁጽሪ 1 ቅዱስ ሐዋርያ ዮሐንስ እውን እግዚአብሔር ብርሃን ምዃኑ ኣብኡ ከዓ ሓንቲ እኳ ጸልመት ከም ዘይብሉን እታ ካብኡ ሰማዕናያ ንኣኻትኩም እውን እንነግረኩም ዘለና መልእኽቲ እዚኣ እያ። ቀዳማይ ዮሐንስ ምዕራፍ 1 ቁጽሪ 5 ከም ዝበለ ኣብ ውሽጢ እግዚአብሔር ዝነብር ሰብ ኣብ ውሽጢ ዘድንቕ ብርሃን ይነብር፣ መንገዲ ህይወት እውን ኣይጠፍኦን። ብሓቂ እግዚአብሔር ብርሃን እዩ እሞ ስለዚ ምስ እግዚአብሔር ኣምላኽና ንምንባር ኩሉ ግዜ ብርሃነይን መድሓኒተይን ንሱ እዩ እናበልና እሙንተና ኣብኡ ክንገብር ይግባእ። ንስኻ ግና ከም ቀደምካ ኢኻ። መዝሙረ ዳዊት ምዕራፍ 101 ኣብ ቅንፍ 102 ቁጽሪ 25 እግዚአብሔር ብባህሪኡ ዘይልቃሕ ሃፍታም እዩ። ሰማይን ምድርን ሰራዊቶምን ፈጢሩ ንዘለዓለም ዘነብር ዘይሸምዎ ንጉስ ናይ ልብና ደስታ ናይ ድኻምና ሓይሊ ንሱ እዩ። መድሃኒ ዓለም ክርስቶስ ዘይልወጥ በዓል ጸጋ ኣቦ እዩ። ዓለም ዘፍረየትልና ሓው ዓርኪ መሳርሕቲ ዘመድ ኩነታት ሰላም እንትልወጥ ዓለምን ድርዕቶኣን እንትገልበጡ ልዑል ኣምላኽና እግዚአብሔር ግና ከም ቀደሙ እዩ ኣይቕየርን። ፍቕሩ እናሓደረ ፍቕሪ ይወልድ። ኣብ ኣዝመራ የቕሬታ ገዲፍካዮ ኣብ ዓውዲ ምሕረት ትረኽቦ። ፍቕሩ እናሓደረ ፍቕሪ ይወልድ። ኣብ ኣዝመራ የቕሬታ ገዲፍካዮ ኣብ ዓውዲ ምሕረት ትረኽቦ። ብሓቂ ኩሉ ነገር ይቕየር። እታ ናይ ፍቕሪ ተምሳሌት ዝኾነት ኣዶ እውን እኳ ብኹነታት ትቕየር እያ፣ ንሱ ግና ኣይቕየርን። ነዚ እዩ ድማ ነቢ ዳዊት አንተ ከመ ዝበለ ካብ ጥንቲ ንምድሪ ሰሪትካያ፣ ሰማያት ከዓ ግብሪ እዳውካ እዮም። ንሳቶም ክጠፉ እዮም፣ ንስኻ ግና ትነብር። ኩላቶም ክዳን ክበሉ እዮም፣ ከም ልብሲ ክትልውጦም ኢኻ፣ ክልወጡ እውን እዮም። ንስኻ ግና ከም ቀደምካ ኢኻ፣ ዓመታትካ እውን ፍጹም ኣይውዳእን። ውሉድ ባሮትካ ክነብሩ ዘርኦም ከዓ ኣብ ቅድሚኻ ክጸንዕ እዩ ዝብል መዝሙር ንጉስ ዳዊት ብሓቂ ንዘይቕየር ኣቦና እግዚአብሔር ዝገልጽ ምስጋና እዩ። መዝሙረ ዳዊት ምዕራፍ 101 ኣብ ቅንፍ 102 ቁጽሪ 25 ክሳብ 28 እቲ ምስ ኣቦታትና ምስ ኣብርሃምን ይስሐቅን ያዕቆብን ዝነበረ ኣምላኽ ሕዚ እውን ምሳና ከም ዘሎ እናኣመና ንቅዱሳን ዝረድአ ኣምላኽ ንኽረድአና ብእምነት እንቕርቦ መስዋዕቲ እዩ ምስ እግዚአብሔር ሕብረት ክህልወና ዝገብር። ሓቂ ዝምካሕ ብእግዚአብሔር ይመካሕ። ቀዳማይ ቆሮንጦስ ምዕራፍ 1 ካብ ቁጽሪ 30 ክሳብ 31 እዚኣ ከዓኒ ከም ፈቃድ እግዚአብሔር ኣብ ዝቕጽል መበል 17 ክፋል ሒዘልኩም ክቐርብ እየ ማለት እዩ። ናይ ሎማዓንቲ ግን ኣብዚኣ ወዲእና ኣለና መበል 16 ክፋል። ንዝተኸታተልኩምኒ ንዘዳመፅኩምኒ እግዚአብሔር ይኽብረለይ። ብሓቂ ጠቃሚ መጽሓፍ እዩ። እዚ መጽሓፍቲ እዚ ሕፅር ዝበላ ንእስ ዝበላ ኣናእሽቲ መጽሓፍቲ ደቐቕ ዝበላ በቃ ደስ ዝብል ቁም ነገር ዘለዎን መጽሓፍቲ እየን። ተኽኢልና ከንገዝአን ደስ ይብለኒ ማለት እዩ። ብዝተረፈ ብጣዕሚ እየ ዘመስግን። ዝወደቕ ዝነጥብ ኣፈቲ ጓን መላእክቲ ተኣርመለይ። ተኸታተልቲ ኣኪቱብ ኣጋይሽ ዝኾንኩም ብሰብስክራይብ እተው፣ ነባራት ከዓ ላይክና ኮሜንት ኣይትፍለዩልና ክብል ይደሊ። ይቀኒየለይ። ወስብሓት ለእግዚአብሔር።